ኣብ መንጎ በሊሕ ኣተሓሳስባ ዘለዎን ልቡኡን ኣተሓሳስብኡን ላዕሊ ዝኸደን፣ በንጻሩ ድማ ኣመና ታሕቲ ዝኸደ ወይ ድማ ኣመና ድኹም ኣተሓሳስባ ዘለዎ ብእምሮ ዘሎ ጀስት ሽዱሽተ ፍልልይ እዩ። ብመንጽሩ ድማ ካበየኖት ግሩም ምዃንካ ንነብስኻ ትፈልጣ ነዛ ቪድዮ እንድሕር ርኢኻያ። So, let's go። ቀዳመይቲ ፍልልይ፣ በሊሕ ኣተሓሳስባ ዝውንን ሰብ ኩሉ ግዜ ኣብ ናይ ምውድዳር መንፈስ ኣብ ደቂ ኣንስትዮ የለን። እንድሕር ርኢኹም፣ እቲ ድኹም ኣተሓሳስባ ዘለዎ ሰብ እንድሕር ክኢለ ኢሉ ወይ ድማ እንድሕር እቲ ዝዓበየ ክእለት ናቱ ኣብ ደቂ ኣንስትዮ እዩ። ካብዚ ሓሊፉ ወላ ሓንቲ ክገብር ኣይክእልን እዩ። ኣብ ናይ ምውድዳር ደቂ ኣንስትዮ ቀዳማይ ዝወዳደር እቲ ድኹም ኣተሓሳስባ፣ ካብ ሰሙን ናብ ሰሙን ናብታ ሓንቲ ጓል ትነጥር፣ ካብቲ ሰሙን ናብታ ሓንቲ ምስታ ካልእ ጓል ትዘውር። That's not fair. That's why እቲ በሊሕ ኣተሓሳስባ ዘለዎ ዝኾነ ነብሱ ከዕቢ ዝኽእል ነገራት ይገብር። ብመንጽሩ ድማ እተን ደቂ ኣንስትዮ ካብ ዝኾነ ፍሹል ዝኾነ ወይ ድማ ውዱቕ ዝኾነ ወዲ፣ ካብ ጓል ናብ ጓል ዝነጣጠር ወዲ ካብ ዝደልያ፣ እቲ ብሉጽን በሊሕ ኣተሓሳስብ ዝውንን ከምኡ ድማ ነብሱ ከዕቢ ዝደሊ ሰብ ንዑ እየን ዝመርጻ። That's why እቲ በሊሕ ኣተሓሳስባ ዝውንን ኩሉ ግዜ ምስ ደቂ ኣንስትዮ ብዙሕ ኣይወዳደርን እዩ፣ ወይ ድማ ኣብ ደቂ ኣንስትዮ ብዙሕ ከምዛት የብሉን። Just be focus ኣብቲ ናቱ ጥራይ እዩ ዝገብር። በንጻሩ ድማ እቲ ድኹም ኣተሓሳስባ ዘለዎ ሰብ ናይ ካልእ ናይ ነብሱ ገዲፉ ጀስት ኩሉ ግዜ ናይ ምውዳር መንፈስ ምስ ካልኦት ኣዋልድ ይገብር። ካልኣይቲ ፍልልይ፣ በሊሕ ኣተሓሳስባ ዝውንን ኩሉ ግዜ ዝኾነ ሰብ መጺኡ ምኽሪ ካብኡ ክሓትት ይጅምር። ዝኾነ ሰብ ምስኡ ክኸውን ይደሊ። ዝኾነ ሰብ ምስኡ ቻት ክገብር ይደሊ። እቲ ድኹም ኣተሓሳስባ ዘለዎ ደኣ መን እዩ እሞ ምስኡ ኮፍ ክብል? መን እዩ እሞ ምስኡ ቻት ክገብር? ኣሉታዊ ሓሳባት ከምጽኣልካ ወይ ድማ ናይ ድኹማት ኣተሓሳስባ ከምጽኣልካ፣ ከዳኽመካ፣ ከናእሰካ፣ ወላ ሓንቲ። እቲ ብሉጽ ኣተሓሳስባ ዝውንን ግን ኣትሊስት ኢንተርቴይንመንት ይገብረካ። ዝኾነ ምኽርታት ካብኡ ክትወስድ፣ ሓግዘኒ ትብሎ። ዝኾነ ዘይትፈልጦ ነገራት ትመሃር። That's why እቲ በሊሕ ኣተሓሳስባ ዝውንን ኩሉ ግዜ ሰባት መጺኦም ምኽሪ ይሓትዎ፣ ኩሉ ግዜ ምስኡ ክኾኑ ይደልዩ፣ ኩሉ ግዜ ምስኡ ክኾኑ ከለዉ ጽቡቕ ስምዒት ይስምዖም። በንጻሩ ድማ እቲ ድኹም ኣተሓሳስባ ዘለዎ never relax ክኾኑ ኣይክእሉን። ሳልሰይቲ ፍልልይ፣ እቲ ድኹም ኣተሓሳስባ ዘለዎ ተሓቢኡ ናይ ካልኦት ውድቀት፣ ናይ ካልኦት ሰባት ፍሽለት ደስ ዝብሎ፣ ዘሐጉሶ ነገራት እዩ። ኩሉ ግዜ እንድሕር ርኢኹሞ፣ ቅናኣት ኣመና ብዙሓት እዮም። ብፍላይ ድማ ንስኻ እቲ ኣነ ቀሪበ ኢልካ እትነግሮ ሰብ፣ ንሱ ድማ ዘይደልየልካ፣ እቲ ንስኻ ናትካ ዓወት ዘየሐጉሶም ሰባት ኣመና ብዙሓት ኣለዉ። That's why ብዙሓት እቲ ኣተሓሳስብኡ ታሕቲ ዝኾነ፣ ኣመና ታሕቲ ዝኾነ ሰብ እቲ ናትካ ዓወት ዘይደሊ፣ እቲ ንስኻ ክትገብሮ ትደልዮ ነገራት ኣመና ዘይብርሆ ሰብ እዩ። በንጻሩ ግን እቲ በሊሕ ኣተሓሳስባ ዘለዎ ይሕጎሰልካ፣ ከማኻ ክኸውን ይደሊ፣ ከማኻ ክኸውን ይጽዕር፣ ቅዱስ ቅንኢ ኣብ ልቡ ይመጾ። I hope ሓንቲ መዓልቲ ከምዚ ሰብዚ ክኸውን እየ ኢሉ ይብገስ ማለት እዩ። እቲ ሓደ ግን ከም ናቱ ክኸውን ይደሊ፣ ብሰንኪ ቅንኢ፣ ብሰንኪ ሓሰድ ከም ናቱ ክኸውን ይደሊ። ሓፍ ክብል ከሎ ንታሕቲ ከውርዶ፣ ምስኡ ክኸውን ከሎ ግን ኣመና ይሕጎስ። That's why እቲ በሊሕ ኣተሓሳስባ ዘለዎ ሰብ ናይ ካልኦት ዓወታት ደስ ይብሎ፣ ከምኦም ንክኸውን እውን ይጽዕር። እቲ ድኹም ኣተሓሳስባ ዘለዎ ግን ኣብ ከምዚ ህይወት የለን። ራብዐይቲ ፍልልይ፣ እቲ ድኹም ኣተሓሳስባ ዘለዎ ኩሉ ግዜ ብንኣሽቱ ነገራት የንጸርጽር፣ ብንኣሽቱ ነገራት ይሓርቕ፣ ብንኣሽቱ ነገራት ስትረስ ይመጾ፣ ጭንቀት ይመጾ። ኩሉ ግዜ ዋላ ኢቭን ጋንትኡ ክትሰዓር ከላ ኣመና ደስ ኣይብሎን፣ ይሓርቕ፣ ስትረስ ይገብር። ምግቢ እንድሕራ ዘይረኺቡ ይሓርቕ፣ የንጸርጽር፣ ይጭነቕ። ዝኾነ ክዳኑ እንድሕራ ሬዲ ዘይኮይኑ ይሓርቕ፣ የንጸርጽር። ናይ ከምዝታት ተኽእሎታት ኣለዎ። ብንኣሽቱ ነገራት ኣብ ክንዲ ተጻዋርነት ዝገብር፣ ኣብ ክንዲ ቀስ ኢልካ ዝረኣይናዮ ኮይኑ፣ ሎሚ ጋንታይ ተሳዒራ፣ ጽባሕ ትስዕር፣ ምግቢ ሎሚ የለን፣ ጽባሕ ኣሎ፣ ከምዚ ኢልካ ክንዲ ትሓስብ፣ ብንኣሽቱ ነገራት የንጸርጽር። ምስ ብጻዩ ወይ ድማ ዓርኩ ወይ ድማ ሰበይቱ፣ ኣደ ደቁ፣ ንዕኦም ድማ እቲ ናቱ ምንጽርጻር፣ ናቱ ጭንቀት ናብኦም የውጽኦም። እቲ በሊሕ ሰብ ግን ኖቨር ከምዚ ይገብርን እዩ። ይፈልጥ እዩ፣ ምግቢ እንድሕር ዘይሃልዩ ወይ ክገብር ወይ ድማ ሎሚ ሕጂ እንድሕር ዘይሃልዩ ጽባሕ ንኽረክብ ወይ ዳሕራይ ከም ዝረክብ ይፈልጥ እዩ። እቲ ኣተሓሳስባኻ ድማ ቀስ እናበልካ ብኸምዚ ክተዕብዮ ትፍትን እምበር፣ ብንኣሽቱ ነገራት ከይትሓርቕ፣ ብንኣሽቱ ነገራት ከይትንጸርጽር። Just be relax። ሓምሸይቲ ፍልልይ፣ እቲ በሊሕ ኣተሓሳስባ ዝውንን ኩሉ ግዜ ነብሱ ከዕቢ፣ መጽሓፍቲ ከንብብ፣ ኮርስ ክወስድ፣ ካብ ዘለዎ ንላዕሊ ሓንቲ ስቴፕ ንላዕሊ ክድይብ፣ ካብ ዜሮ ስቴፕ ናብ ሓምሻይ ዘይኮነ፣ ካብ ሓንቲ ስቴፕ ናብ ክልተ ስቴፕ ጥራይ ክድይብ እዩ ዝደሊ። ንነብሱ ከዕቢ፣ ሓፍ ክብል፣ ናብቲ ዝለዓለ ደረጃ ቀስ ብቐስ፣ ቀስ ብቐስ ክመሃር። ምኽንያቱ እቲ ዝነበርካዮ ህይወት 2021 ኣብ 2022 ከ ከመይ ኣለኻ እንዳፈለጠ እንዳገምገመ እዩ ዝኸይድ። ምስ ድኹም ኣተሓሳስባ ዘለዎ ግን መጽሓፍ ኣንብብ ክትብሎ ንዕኡ እታ ዝዓበየት እምባ ኤቨረስት ደይብ ክትብሎ እዩ። ኮርስ ውሰድ ክትብሎ እምባ ኤቨረስት ኬድካ ኣብኡ ተምሃር ክትብሎ እዩ። ኣመና እዚ ከቢድ እዩ ንዕኡ። ዳትስ ዋይ ኣብ ከምዚ ፍልልይ ድማ ንድሕሪ ርኢናዮም እቲ ውሑድ ኣተሓሳስባ ወይ ድማ ኣተሓሳስብኡ ታሕቲ ዝኾነ ሰብ ናብቲ ዝለዓለ ደረጃ ንኽድይብ ኣመና ግዜ ይወስደሉ። ኣትሊስት ቁሩብ ምስቶም ሰባት ፖዚቲቭ ኣተሓሳስባ ዘለዎም ሰባት ምስኦም ኮይኑ እንድሕር ዘይዓብዩ እምበር ነዚ ነገራት እዚ ክገብሮ ማለት ዘበት። ዳትስ ዋይ ኩሉ ግዜ ክትዓቢ ምስ ትደሊ፣ በሊሕ ኣተሓሳስባ ክትውንን ምስ ትደሊ፣ ናይ ግድን መጻሕፍቲ ከተንብብ፣ ኮርስ ክትወስድ፣ ንዓኻ ዘዕብየካ ነገራት ምግባር። ሻድሸይትን ናይ መወዳእታን ፍልልይ፣ እቲ በሊሕ ኣተሓሳስባ ዘለዎ ሰብ እንታይ ይፈልጥ? ኩሉ ግዜ ናብ ዓወት ክትበጽሕ እንተኾይንካ ቲም ወርክ፣ ናይ ብሓደ ቲም ኮይንካ ትሰርሖ ናብ መንገዲ ዓወት ከብጽሐካ ከም ዝኽእል፣ በይንኻ ኩሉ ግዜ ናብ ዝኾነ ነገራት ከም ዘየብጽሐካ ይፈልጥ። እዚ ማለት እንታይ እዩ? ሓገዝ ይሓትት ኣሎ ማለት እዩ። ንዝኾነ ሰብ ዘይፈልጦ ነገራት ይሓትት፣ ዘድልዮ ነገራት ምስ ካልእ ሰብ ኮይኑ ይሓትት። እቲ ድኹም ኣተሓሳስባ ዘለዎ ኸ እንታይ ይገብር? ኖ፣ ኖ፣ ዋ፣ እንድሕራ ነጊሩዮ ደኣ ከምዚ ኣነ ዘይፈልጥ ገይሩ ክሓስበኒ እዩ፣ ወይ ድማ እንድሕራ ከምዚ ኢልዮስ፣ እዚ ደኣ ዓሻ እንድዩ፣ ወይ ድማ እዚ ደኣ ኣይፈልጥን እዩ ክብለኒ እንድዩ ዝብል ኣተሓሳስባ ኣብ ርእሱ ኣለዎ። ኩሉ ግዜ ንስኻ ዘይትፈልጦ ነገራት ሕተት። ክሳብ ትሓትት ድማ እታ መልሲ እንታይ እያ? ኖ። እታ መልሲ ኖ እያ። ክሳብ እታ መልሲ ትረኽበላ ኣይትፈልጥን ኢኻ። ኩሉ ግዜ ዘይትፈልጦ ነገራት ሕተት። ሓገዝ ዘድልየካ እንተኾይኑ ንካልእ ሰብ ሕተት። ምኽንያቱ ዓወት እንታይ እያ? ቲም ወርክ። ብሓደ ጽምዲ ኮይንካ፣ ብሓደ ቲም ጌርካ፣ ብሓደ ክትሰርሕ ከለኻ፣ ብሓደ ጽቡቕ ጌርካ ናብቲ ዝለዓለ ደረጃ ከብጽሐካ ዝኽእል በይንኻ እንድሕር ዘይክኢልካዮ ንካልእ ሰብ ሕተት። ኖ፣ እዚስ ኣይፈልጥን እዩ ክብለኒ እዩ፣ ወይስ እዚስ ዓሻ እዩ ክብለኒ እዩ፣ ደንቆሮ እዩ ክብለኒ እዩ ዝብል ኣተሓሳስባ እንድሕር ሃልዩካ ንስኻ ኢኻ ደንቆሮ። Thank you so much። ከምኡ ትሩ ፕሊስ ፎሎው ኣብዛ ፔጅ፣ ከምኡ ድማ ላይክ ነዛ ቪድዮ። ክሳብ ትመጽእ ቪድዮ ክሳብ ንራኸብ ድማ ሰላም ንዓኹም። ፒስ።